ልቦና። ዝኸበርኩምን ዝኸበርክንን ተኸታተልቲ መደባት ንልቦና፣ ሰላምታና ብምቕዳም፣ ብዛዕባ ተምሪ ዝጀመርናዮ ካልኣይን ናይ መወዳእታን ክፋሉ ሒዝና ቀሪብና ዘሎና ኣዳላዊ መደብ ግርማይ በርሀ ዓሲምባ ምስ ኣርታዒትን ኣቕራቢትን ኣርያም ጎይትኦም ብምዃን ኢና። ሰናይ ምክትታል። ዝኸበርኩም ሰማዕትና፣ ኣብ ቀዳማይ ክፋል ንታሪኻዊ፣ ባህላውን ሃይማኖታውን ሸነኻት ተኽሊ ተምሪ ጠሚትና ነይርና። ተኽሊ ተምሪ ንኽትበልዖ ምቁር፣ ንኽትሪኦ ውቁብ፣ ኣብ ዝተፈላለየ ኣጋጣሚታት ንመማዕረጊ ክትጥቀመሉ ዝሕብን ተኽሊ እዩ። ተኽሊ ተምሪ ካብ ገዘፍትን ነዋሕትን ኣግራብ ዝርከብ ምዃኑ ድማ እዩ ፍሉይ ዝገብሮ። ማእከላይ ምብራቕ ኢልካ ተኽሊ ተምሪ ከይዘከርካ ምሕላፍ ከም ነውሪ እዩ ዝውሰድ። ተኽሊ ተምሪ ኣዝዩ ምቁር እዩ። እቲ ሽኮራዊ መቐረት 70 ሚእታዊት ካብ ትሕዝቶ እቲ ተምሪ እዩ። እቲ ዘገርም፣ ተምሪ እንዳነቐጸ፣ ካብ ጠሊ እናተገላገለን ዕድመ ምስ ዝውስኽን ሽኮር እናወሰኸ እዩ ዝጓዓዝ። ተኽሊ ተምሪ ዋላ እኳ እቲ ግዳማዊ መሸፈኒኡ ዝነቐጸ እንተመሰለ፣ 100 ሚእታዊት ነቒጹ ጠሉ ተወጊዱ ኣሎ ማለት ግን ኣይኮነን። ዝኸበርኩም ሰማዕትና፣ ተምሪ እንቋቑሖ ዝመስል ቅርጺ፣ ድብን ዝበለ ቀይሕ ሕብሪ ዝውንን፣ ኣብ ዘመናዊት ኢራቕ እናተባህለት ኣብ እትጽዋዕ ኣከባቢ ምብቋል ዝፈለመ፣ ብኣጠቓላሊ ኣብ ማእከላይ ምብራቕ ከም ቀንዲ መግቢ ዝውሰድን 7000 ዓመት ቅድሚ ልደተ ክርስቶስ ፍርያቱ ምልጋስ ዝፈለመ፣ ብመስርሕ ንግድ ናብ ደቡባዊ ኤሽያ፣ ሰሜናዊ ኣፍሪቃ፣ ስፔን፣ ብመንገዲ ስፔን ድማ ናብ ሜክሲኮ፣ ካሊፎርኒያ፣ ደቡብ ኣሜሪካ ዝተሰጋገረ ፍርያት እዩ። ተምሪ ኣብ ኣጻምእ፣ ንቑጽን ደረቕን ብኣዝዩ ትሑት መጠን ዝናብ ፍረ ዝልግስ ምዃኑ እዩ ዝያዳ ተፈታዊ ዝገብሮ። ዝኸበርኩም ሰማዕትና፣ ነዚ ብሃገራት ንምምስካሩ ካብ ዝፈተናሉ እቲ ዝረኸብናዮ ስእሊ ነዚ ዝስዕብ ይመስል። ቀዳማይ፣ ግብጺ። ብደረጃ ዓለም ግብጺ እታ ዝበዝሐ ፍርያት እተፍሪ ሃገር እያ። ዓመታዊ ልዕሊ 2 ሚልዮን ሜትሪክ ቶን ተፍሪ። እዚ 17 ሚእታዊት ካብ ፍርያት ናይ ዓለም ይውክል። 3 ሚእታዊት ሰደድ ናይ ዓለምና የጠቓልል። ግብጺ ካብ 1993 ጀሚራ ፍርያት ተኽሊ ተምሪ 100 ሚእታዊት እያ ኣማዕቢላቶም። ኣብዚ እዋን ልዕሊ 16 ሚልዮን ገረብ ተምሪ እያ ትውንን። ከባቢ 53 ሚእታዊት ካብ ፍርያት ተኽሊ ተምሪ ግብጺ ናብ ሞሮኮ እዩ ዝለኣኽ። 24 ሚእታዊት ናብ ኢንዶኔዥያ፣ 15 ሚእታዊት ድማ ናብ ማሌዥያ ይለኣኽ። እዚ ሰደድ ብገንዘብ ምስ ዝልወጥ ካብ 42 ክሳብ 90 ሚልዮን ዶላር እዩ ዝኸውን። ካልኣይ፣ ንግብጺ ስዒባ ኢራን ብኻልኣይ ደረጃ ትስራዕ። ዓመታዊ 1 ሚልዮን ሜትሪክ ቶን ተፍሪ። ካብዚ ፍርያት 7.7 ሚእታዊት ንሰደድ ዝዓለመ እዩ። እቲ ዝበዝሐ ሰደድ ኢራን ናብ ሃገራት ኤሽያ እዩ። ናብ ህንዲ 16 ሚእታዊት፣ ናብ ማሌዥያ 11 ሚእታዊት፣ 9 ሚእታዊት ድማ ናብ ሩስያ ትልእኽ። ሰለስተ፣ እታ ብሳልሳይ ደረጃ ብፍርያት ተምሪ እትፍለጥ ሃገር ስዑዲ ዓረብያ እያ። ዓመታዊ 837,000 ሜትሪክ ቶን ተምሪ ተፍሪ። ካብ ኣጠቓላሊ ስፍሓት መሬታ 388,000 ሄክታር ንተኽሊ ተምሪ ዝተወፈየ እዩ። ስዑድያ 8.8 ሚእታዊት ካብ ፍርያታ እያ ናብ ዕዳጋታት ዓለም ተቕርብ። ካብዚ 94.3 ሚልዮን ዶላር ኣታዊ ትገብር። ስዑድያ 19 ሚእታዊት ንጆርዳን፣ 17 ሚእታዊት ንየመን፣ 15 ሚእታዊት ድማ ንኩዌት ትልእኽ። ኣርባዕተ፣ ኢራቕ። ኢራቕ 675,000 ሜትሪክ ቶን ዓመታዊ ተፍሪ። እዚ ንናይ ዓለም 7.3 ሚእታዊት ሰደድ ተምሪ ይሽፍን። ዋላ እኳ ብዘፍርዮ ዓይነት ይፈላለ፣ ከባቢ 30 ሚልዮን ኣግራብ ተኽሊ ተምሪ ኣለዋ። እዚ ብ1980 ቅድሚ ምስ ኢራን ዘካየደቶ ኲናት ዝነበረ እዋን እዩ። ኣብ እዋን ስርዓት ሳዳም ሑሰን ፍርያት ናብ 420,000 ቶን ኣንቆልቂሉ ከም ዝነበረ እውን ይዝከር። ብ2014 እታ ሃገር ኣብ ተምሪ ብዝገበረቶ ዓቢ ወፍሪ ፍርያታ ዳግማይ ብምብርባሩ ኢራቅ ብተምሪ 77.5 ሚልዮን ዶላር ኣታዊ ዝገበረትን ናብ ህንዲ ጥራይ 79 ሚእታዊት ካብ ፍርያት ተምሪ ከም ዝለኣኸት ሰነዳት ይምስክሩ። 8.5 ሚእታዊት ናብ ግብጺ፣ 3.7 ሚእታዊት ድማ ናብ ሞሮኮ ትሰድድ። ዝኸበርኩም ሰማዕትና፣ ብደረጃ ዓለም ቀዳመይቲ ግብጺ 2 ሚልዮን ሜትሪክ ቶን፣ ካልኣይቲ ኢራን 1 ሚልዮን ሜትሪክ ቶን፣ ሳልሰይቲ ስዑድያ 837,000 ሜትሪክ ቶን፣ ራብዐይቲ ኢራቅ 676,000 ሜትሪክ ቶን፣ ሓሙሸይቲ ፓኪስታን 557,000 ሜትሪክ ቶን፣ ሻድሸይቲ ኢማራትስ 533,000 ሜትሪክ ቶን፣ ሻውዐይቲ ኣልጀርያ 485,000 ሜትሪክ ቶን፣ ሻሙነይቲ ሱዳን 435,000 ሜትሪክ ቶን፣ ታሽዐይቲ ደቡብ ሱዳን 432,000 ሜትሪክ ቶን፣ ዓስረይቲ ኦማን 240,000 ሜትሪክ ቶን ብምፍራይ ናብ ሰደድ የብቅዓ። ብመሰረት ጸብጻብ ፋኦ ማለት ኣህጉራዊ ውድብ መግብን ሕርሻን ዝሃቦ ሓበሬታ ብደረጃ ዓለም 10 ሚልዮን ቶን ተምሪ ዝፈሪ ኮይኑ ግብጺ ዝበዝሐ ከም ዘፍረየትን ማለት 1.73 ሚልዮን ቶን፣ ስዑድያ 1.61 ሚልዮን ቶን፣ ኣልጀርያ 1.25 ሚልዮን ቶን ኣፍርየን። ብመሰረት እዚ ኣሃዝ እተን ሸሞንተ ቀዳሞት ኣፍረይቲ ሃገራት ካብ ማእከላይ ምብራቕን ሰሜን ኣፍሪቃን ክኾና እንከለዋ ኦማን 0.38 ሚልዮን ቶን፣ ቱኒዝያ 0.37 ሚልዮን ቶን ብምፍራይ ምስተን ቀዳሞት 10 ሃገራት ተሰሪዐን ይርከባ። ኣብ 2022 እስራኤል ካብተን ተምሪ ኣብ ሃገረን ዘእተዋ ሃገራት ቀዳመይቲ ኮይና ተመዝጊባ ኣላ። ዝኸበርኩም ሰማዕትና፣ ብደረጃ ዓለም ተምሪ ዝተተኽለሉ መሬትን ዝተረኽበ ውጽኢትን በብ10 ዓመት ፍልልይ ንኽነርእየኩም ክንፍትን ኢና። እዚ ቀጺልና እነቕርቦ ኣሃዝ ንደረጃ ምዕባለ ተምሪ ንምግማት ከኽእለና እዩ። ቀዳማይ፣ ብ1970 265,000 ሄክታር ብምጥቃም 2 ሚልዮን ቶን ፈርዩ። ካልኣይ፣ ብ1980 360,000 ሄክታር ብምጥቃም 2.6 ሚልዮን ቶን ፈርዩ። ሳልሳይ፣ ብ1990 625,000 ሄክታር ብምጥቃም 3.4 ሚልዮን ቶን ፈርዩ። ራብዓይ፣ ብ2000 1 ሚልዮን ሄክታር ብምጥቃም 6.4 ሚልዮን ቶን ፈርዩ። ሓሙሻይ፣ ብ2010 1.2 ሚልዮን ሄክታር ብምጥቃም 7.5 ሚልዮን ቶን ፈርዩ። ሻዱሻይ፣ ብ2020 ድማ 1.3 ሚልዮን ሄክታር ብምጥቃም 9.4 ሚልዮን ቶን ፈርዩ። ብመሰረት እዚ ጸብጻብ፣ ብ1970 ካብ 265,000 ሄክታር 2 ሚልዮን ቶን ተምሪ ዝተረኽበ ክኸውን እንከሎ፣ እንሆ ድሕሪ 50 ዓመታት ኣብ 2020 እቲ ንምፍራይ ዝተጠቕምሉ መሬት 1.3 ሚልዮን ሄክታር ማዕቢሉ 9.4 ሚልዮን ቶን ተምሪ ክርከብ ምኽኣሉ ርእሰ ግሉጽ እዩ። ንፍርያት ተምሪ ብደረጃ ኣህጉር ጠቕሊልና ምስ እንጥምቶ፣ ኣፍሪቃ 4.1 ሚልዮን ቶን፣ ኣሜሪካ 80,000 ቶን፣ ኤሽያ 5.4 ሚልዮን ቶን፣ ኤውሮጳ 12,000 ቶን ዘፍርያ ክኾና እንከለዋ፣ ኣብዚ እንርከበሉ እዋን ተምሪ ካብ መግቢ ብዝሓለፈ ሕክምናዊ ኣገዳስነቱ ልዑል ይኸውን ብምህላው፣ ዳርጋ ኣብ ሓያሎ ሃገራት ንምፍራዩ ኣብ ዕቱብ ጻዕሪ ይርከባ ከም ዘለዋ ይፍለጥ። ዝኸበርኩም ሰማዕትና፣ ተምሪ ብመኣዛዊ ትሕዝትኡ ዝያዳ ይፍለጥ። ተምሪ ከከም ዓይነት ዘርእን ገረቡን ይፈላለ። ወላ እኳ ጥሉል ተምሪ ንምምጋቡ ጸገም እንተዘይብሉ፣ ንቑጽ ተምሪ ዝያዳ ተጠላቢ እዩ። ካብ 100 ግራም ተምሪ 282 ካሎሪ፣ ካብ 2 ክሳብ 5 ግራም ፕሮቲን፣ 78 ግራም ካርብ፣ 8 ግራም ጽሕጎ፣ 64 ግራም ሽኮር፣ 3 ሚእታዊት ካልሽየም፣ 6 ሚእታዊት ሓጺን፣ 14 ሚእታዊት ፖታሽየም፣ 10 ሚእታዊት ማግኔዥየም፣ 23 ሚእታዊት ኮፐር፣ 6 ሚእታዊት ሰሌንየም፣ 10 ሚእታዊት ቫይታሚን B6፣ 6 ሚእታዊት ድማ ፎሌት ዝኣመሰሉ ጠቐምቲ መኣዛታት ምርካብ ይከኣል። ስለ ዝኾነ ኣብ ኣወሳስዳን ኣመጋግባን ተምሪ ጥንቃቐ ኣገዳሲ እዩ። ምስ ጠመኻ ተምሪ ምውሳድ ኣገዳሲ እዩ። ኣካላት ወዲ ሰብ ኣብ እዋን ጥሜት ዝብላዕ ምስ ረኣየ ጥራይ ካብ ውሽጥና ብኣፍና ጀሚሩ ዝነዝዕ ፈሳሲ ምህላው ንስርዓተ ምሕቃቕ ምግቢ ሰናይ መፈለሚ እዩ። እቲ ዘገርም ኣካላትና ብመንጽርቲ እንምገቦ ዓይነት ምግቢ ንምሕቀቒ ዘውፅኦ ፈሳሲ ብእኡ ዝተጸለወ እዩ። ንኣካላት ብዝጥዕም መንገዲ ተምሪ ንምምጋብ ብመንጽር ዝህቦ ጥቕሚ ነቲ ረብሓ ምፍላጡ እውን ወሳኒ እዩ። ቀዳማይ፣ ንግሆ ኣብ እዋን ቁርሲ ተምሪ ምምጋብ። ተምሪ ዝለዓለ ትሕዝቶ ጽሕጎ ማለት ፋይበር ስለ ዘለዎን ባህርያዊ መቐረት እውን ተወሳኺ ጽባቐኡ ብምዃኑ ንግሆ ምስ ቁርሲ ሓዊስካ ይኹን ንበይኑ ተምሪ ምውሳድ ዝበለጸ ተመራጺ ምስ ምዃኑ ንኣካላት ዘድሊ ሓይሊ ንምኽዕባት እውን ጠቓሚ እዩ። ካልኣይ፣ ኣብ እዋን ድሕሪ ቀትሪ ዝውሰድ ጣዕሞት ተምሪ ምጥቃም ምስ ጽሕጎን ባህርያዊ ሽኮርን ነቲ ኣብ ውሽጢ ደምና ንዝርከብ ሽኮር ብህድኣት ንኽጓዓዝ ይሕግዝ። እዚ ኣብ ውሽጥኻ ሓይሊ ንኽስምዓካ ጠቓሚ መበገሲ እዩ። ሳልሳይ፣ ምስ ጠመኻ። ተምሪ ኣብ ውሽጡ ከዚንዎ ዘሎ ካሎሪ ጽሕጎ ስለ ዝውንን ናብ ስሩዕ መግቢ ከም መሰጋገሪ ኮይኑ የገልግል። ክልተ ሰለስተ ፍረ ተምሪ ኣብ ውሽጡ ዘለዎ ኩሉ ዝመልክዓቱ ትሕዝቶ ድማ እዩ ነዚ ሓጋዚ ተራ ንኸበርክት ዘኽኣሎም። ራብዓይ፣ ቅድሚ ዝኾነ ዓይነት ምንቅስቓስ ኣካላት ምግባር ኣብ ዘሎ ካብ 30 ደቓይቕ ክሳብ 1 ሰዓት ካብ ክልተ ክሳብ ኣርባዕተ ፍረ ተምሪ ምምጋብ ዝኣክል ሓይሊ ኣብ ምድላብ ዝለዓለ ተራ ኣለዎ። ሓሙሻይ፣ ቅድሚ ምድቃስ ኣብ ዘሎ ሰዓታት ዝውሰድ ተምሪ ዝለዓለ ኣበርክቶ ኣለዎ። እዚ ድማ ምስቲ ኣብ ውሽጢ ተምሪ ዘሎ ጽሕጎ ማለት ፋይበር ዝተኣሳሰር ኮይኑ ምግቢ ኣብ ከስዐ ንነዊሕ ግዜ ከም ዝጸንሕ ኣብ ምግባር ውሕስነት ይፈጥረሉ እዩ። ዝኸበርኩም ሰማዕትና፣ ከም ውፅኣት፣ ኣለርጂ፣ ኣብ ከብድን ከስዐን ዝስማዓካ ቃንዛ ምስ ዝህልወና ግን ተምሪ ዘይምውሳድ ይምከር። ዝኸበርኩም ሰማዕትና፣ መዓልታዊ ተምሪ ምምጋብ እንታይ ጥዕናዊ ረብሓ ኣለዎ? ተምሪ ናይ ድኻም ስምዒት ኣብ ምንካይ ዓቢ ተራ ኣለዎ። ኣብ ውሽጢ ተምሪ ዘሎ መኣዛ ኣብ መዓልታዊ ንጥፈታት ዝሕግዝን ሓይሊ ዝህብን ትሕዝቶ ኣለዎ። ንኣብነት ኣብ ውሽጢ 100 ግራም ዝምዘን ተምሪ ናብ 300 ዝጽጋዕ ካሎሪ ዝርከብ ኮይኑ እቲ ዝበዝሐ ካብ ካርቦሃይድሬት ዝምንጭ እዩ። ከም ፋይበር፣ ፕሮቲን፣ ፖታሽየም፣ ማግኔዥየም፣ ኣይረን፣ ቫይታሚን B6 ዝኣመሰሉ ማዕድናት እውን ሒዙ ይርከብ። ከም ተወሳኺ ኣብ ምስላጥ ስርዓተ ምሕቃቕ ምግቢ ልዑል ኣበርክቶ ይውነን። ተምሪ ልዑል ትሕዝቶ ፋይበር ስለ ዘለዎ ጥዕና መዓናጡና ኣብ ምሕላው ይኹን ድርቀት ኣብ ምክልኻል ዝያዳ ይሕግዝ። ከም ምኽርን ማዕዳን ተመራመርቲ ስነ ምግቢ ንተምሪ ኣብ ማይ ኣሊኽካዮ ሓዲርካ ንግሆ ቅድሚ ቁርሲ ምውሳድ ኣብ ስርዓተ ምሕቃቕ ምግቢ ዝያዳ ጠቓሚ እዩ። ብዘይካዚ እውን ኣብ ምትዕርራይ መጠን ኮለስትሮል ኣካላት ሓጋዚ እዩ። ተምሪ ዋላ እኳ ምቁሩን ኣብ ውሽጡ ሽኮር እንተለዎን ዝኾነ ዓይነትን ስብሐን ኮለስትሮል ስለ ዘይብሉ ኣብ ውሽጢ ኣካላቶም ንዝርከብ መጠን ኮለስትሮል ክቆጻጸሩ ንዝደልዩ ሰባት እቲ ዝበለጸ ኣማራጺ እዩ። ምስኡ ብዝተኣሳሰረ ኣብ ምንካይ መጥቃዕቲ ካንሰር እውን ረብሓ ከም ዘለዎ ይግለጽ። ተምሪ ኣብ ውሽጡ ዝተፈላለየ ዓይነት ጸረ ኦክሲደንት ስለ ዘለዎ ብፍላይ ኣብ ውሽጢ ተምሪ ዝርከብን ብፎሊክ ኣሲድ ዝፍለጥ ጸረ ኦክሲደንት ኣብ ውሽጢ ኣካላት ንዝፍጠሩን ካንሰር ከስዕቡ ንዝኽእሉን ከም ፍሪ ራዲካል ብምውጋድ ዋህዮታት ካንሰር ንኸይፍጠሩ ይሕግዝ። ተምሪ ናይ ነርቭታት ቁጥዐ ስለ ዝከላኸል ዝንክን ኣብ ሓንጎልና ንዝኸሰቱ ከም ኣልዛይመር ሕማም ምርሳዕ ንዝኣመሰሉ ብምክልኻልን ጥዕና ሓንጎልና ዝተሓለወ ኣብ ምግባር ይሕግዝ። ብዘይካዚ እውን ምስ ኣዕጽምቲ ኣብ ዝተኣሳሰረ ኣብ ምድልዳል ኣዕጽምቲ ልዑል ኣበርክቶ የንጽፍ። ምስ ምውሳኽ ዕድመ እቲ ኣብ ኣዕጽምቲ ዘጋጥም ምህማነ ኣብ ምቁጽጻር እውን ይሕግዝ። ነዚ ምስ ሕጽረት ካልሽየም ንዘጋጥምን ኣብ ደቂ ኣንስትዮ ብዝለዓለ ዝረአን ምህማነ ኣዕጽምቲ፣ ተምሪ በቲ ኣብ ውሽጡ ሒዝዎ ዝርከብ ካልሽየም፣ ፎስፎረስን ማግኔዥየምን ዝኣመሰሉ ማዕድናት ኣብ ምቁጽጻር ዝለዓለ ኣበርክቶ ከም ዘለዎ ክኢላታት ስነ መግቢ ይሕብሩ። ተምሪ ምስ ልብን ዓይንን እውን ምትእስሳር ከም ዘለዎ ካብቲ ጽሑፍ ዝረኸብናዮ ሓበሬታ ይገልጽ። ከምቲ ኣቐዲሙ ዝተገልጸ፣ መጠን ኮለስትሮል ኣብ ምቁጽጻር ልዑል ተራ ዘለዎ ኮይኑ፣ ካሮቲኖድ ዝበሃል ጸረ ኦክሲደንት ስለ ዝርከቦ፣ ንጥዕና ልቢ ዝህቦን ዝህልዎን ኣበርክቶ ብቐሊሉ ዝግለጽ ኣይኮነን። ብዘይካዚ እውን፣ እዚ ካሮቲኖድ ዝበሃል ቀመም ኣብ ምክልኻል ሕማም ዓይኒ እውን ዘይነዓቕ ተራ እዩ ዘለዎ። ዝኸበርኩም ሰማዕትና፣ ተምሪ ንሽኮር ተኪኡ ከም ዝዋሳእ እውን ይግለጽ። ተምሪ ነቲ ኣብ ፋብሪካ ተመስሪሑ ዝመጽእ ሽኮር ንዝህቦ ናይ ምምቃር ኣገልግሎት ተኪኡ ንመማቕርቲ የገልግል። ተምሪ ብማይ ተኣሊኹ ብምጥሓን ብዝተወሰነ ዓቐን ብምጥቃም ነቲ ካብ ሽኮር ዝርከብ ኣገልግሎት ምርካብ ይከኣል እዩ። ብኣጠቓላሊ፣ ተምሪ ኣብ ምክልኻል ሕማማት ብዝለዓለ ተጠላቢ እዩ። ንመዓልቲ ካብ ሓሙሽተ ክሳብ ሽዱሽተ ፍረ ተምሪ ምውሳድ ይምከር። ሕማም ሽኮር፣ ኩሊት፣ ኣዝማ ይኹን ኣለርጂ እንተለኩም ግን፣ ቅድሚ ምውሳድኩም ምስ ዝምልከቶ ክኢላ ሕክምና ምልዛብ ከድሊ እዩ። ዝኸበርኩም ሰማዕትና፣ ንጥቕሚ ተምሪ ኣመልኪትና ንእነቕርቦ ዘለና ትሕዝቶ ንምሕያሉ ዝረኸብናዮ ሓበሬታ፣ ተምሪ ንመተሓላለፊ ሻምብቆታት መዓናጡ ብምልስላስ ኣብ ውሽጥና ክኽሰት ንዝኽእል ድርቀት ኣብ ምፍዃስ ይሕግዝ። ጠንቂ ድርቀት ኣብ እንምገቦ ምግቢ ዝኣክል ትሕዝቶ ጽሕጎ ምስ ዘይህሉ ኮይኑ፣ ተምሪ ግን ብኣንጻሩ ብመጠን ብዝሒ ፋይበር ማለት ጽሕጎ እዩ ዝፍለጥ። ድርቀት ከብዲ ኣብ ዘጋጥመሉ ካብ 20 ክሳብ 30 ግራም ፋይበር ብምምጋብ ምልስላስ ከስዐ ዝከኣል ኮይኑ፣ ድሕሪ ምግቢ ሒደት ፍረ ተምሪ ምምጋብ ሓጋዚ እዩ። ተምሪ ኣብ ዕብየትን ጽባቐን ጸጉሪ ርእሲ እውን ሓጋዚ እዩ። ምስሓው ጸጉሪ ይከላኸል። ተምሪ ብትሕዝቶ ሓጺን ማለት ኣይረን ሃብታም ብምዃኑ፣ ኣብ ሽክና ርእሲ ንዝርከብ ሰራውር ደም ዘድሊ ማዕድናት ብዝቐልጠፈ ከም ዝረኽቡ እውን ይገብር። ኣብ ተምሪ ዝርከብ ትሕዝቶ ሓጺን ኣብ መላእ ኣካላትና ንዝርከብ ደም ከም ዝንቀሳቐስን ዝዘዋወርን ኣብ ምግባርን ሽክና ርእስና እኹል ኦክስጅን ኣብ ምርካቡን ስለ ዝሕግዞ ድማ እዩ እዚ ኣብ ምቅልጣፍ ዕቤት ጸጉሪ ርእሲ ሓጋዚ ዝኾነ። ሰለስተ ፍረ ተምሪ ምስ ሓደ ኩባያ ጸባ ኣሊኽካ ሓዲርካ ምስታይ ብፍሉይነት ኣብ ደቂ ተባዕትዮ ምስ ኣሚኖ ኣሲድ ብዝተኣሳሰረ ተጠላብን ተመራጽን እዩ። ገለ ሰባት ምስ ጸልመተ ይኹን ብርሃን ኣብ ዝድብዝዘሉ ምንካይ ምርኣይ የጋጥሞም። እዚ ምስ ሕጽረት ቫይታሚን ኤን ካልኦትን ተኣሳሲሩ ዘጋጥም ጋህሚ ተምሪ ብምውሳድ ንምንካዩ ከም ዝከኣል ክኢላታት ይገልጹ። ብዘይካ ጋህሚ ተምሪ ብምውሳድ ምስ ምውሳኽ ዕድመ ተኣሳሲሩ ንዘጋጥም ድኽመት ዓይኒ ኣብ ምቁጽጻር እውን ይጠቅም እዩ። ተምሪ ብምምጋብ ክብደት ኣካላት ምውሳኽ ከም ዝከኣል እውን ይግለጽ። ብምኽንያት ጥዕና ይኹን ብዝተፈላለዩ ጸገማት ትሕቲ ሚዛን ክብደት ንዘለዎምን ንዝዓበሩን ኣመና ጠቓሚ እዩ። ተምሪ ኣብ ውሽጡ ብዘለዎ ዓቐን ሽኮር፣ ተምሪ ኣብዝሕ ኣቢልካ ምውሳድ ነቲ ክብደት ንምውሳኽ ንዝግበር ጻዕሪ ይሕይሎ እዩ። ተምሪ ብቫይታሚናት ሲን ዲን ሃብታም ብምዃኑ፣ ቆርበት ገጽ ብቐሊሉ ንኽምጠጥ ይሕግዝ። ብፍላይ ንቆርበት ናይ ገጽ ናይ ምልስላስን ኣብ ገጽ ንኸጋጥም ዝኽእል ነቕጸትን ካልእን ይቆጻጸር እዩ። ከምኡ እውን ኣብ ቆርበት ናይ ገጽ ንዝህሉ ናይ ሜላኒን ምኽዛን ብምንካይ እርጋን ቆርበት ገጽ ኣብ ምድንጓይ ይሕግዝ። ኣብ መዓልቲ ከባቢ ሰለስተ ፍረ ተምሪ ምምጋብ ኣብ ጥዕና ልቢ ኣዝዩ ዓቢ እወታዊ ጽልዋ እዩ ዘለዎ። ኣብ ውሽጢ ተምሪ ዝርከቡ ጸረ ኦክሲዳንት ሻምብቆታት ደም ልቢ ከይጸብብን ከይዕገትን ይከላኸሉ። ተምሪ ኣብ ሻምብቆታት ደም ልቢ ንዝተኣከቡ ኮለስትሮል ብምንካይን ብምውጋድን ድማ እዩ ኣብ ንጥፈታት ልቢ እጃሞም ዝጻወቱ። ተምሪ ጸቕጢ ደም ንምቁጽጻር እውን ረብሓ ኣለዎ። ኣብ ውሽጢ ተምሪ ዝርከብ ፖታሽየም ጸቕጢ ደም ንምትሓት ኣዝዩ ኣገዳሲ እዩ። ሓደ ፍረ ተምሪ 167 ሚሊ ግራም ፖታሽየም ዝርከቦ ኮይኑ፣ ብመንጽር ካልኦት ፍረታት ምስ ዝጥመት ኣብ ተምሪ ዝርከብ ፖታሽየም ኣዝዩ ብዙሕ እዩ። እኹል ዓቐን ፖታሽየም ምስ ዘይህሉ፣ ካብ ምውሳኽ ጸቕጢ ደም ብዝሓለፈ ኣብ ንጥፈታት ኩሊት እውን ተመሳሳሊ ውጽኢት ኣለዎ። ተምሪ መጠን ኮለስትሮል ኣብ ምንካይ ዝለዓለ ኣበርክቶ ይውንን እዩ። እቲ ኣብ ተምሪ ዝርከብ ጽሕጎ ኣብ ውሽጢ ኣካላትና ንዝርከብ ረሳሕ ኮለስትሮል ኣብ ምንካይን ምውጋድን ጠቓሚ እዩ። ብፍላይ ብሃለዋይ ዝፍለጥ ዓይነት ተምሪ ሕማቕ ኮለስትሮል ኣብ ምውጋድ ብዝለዓለ ሓጋዚ እዩ። ብኣንጻሩ ንኣካላትና ጠቓሚ ንዝኾነ ኮለስትሮል ዓቐን ኣብ ምውሳኽ እውን ይሕግዝ። ኣብ ውሽጢ ኣካላትና ብምኽንያት ሕጽረት ሓጺን ማለት ኣይሮን ኣኒምያ ዝተባህለ ሕማም የጋጥም እዩ። መርኣያ ኣኒምያ ሕማም ርእሲ፣ ዙረት ርእሲ፣ ምብትታኽ ኣተነፋፍሳን ድኻምን እቶም ቀንድን መሰረታውያንን ክኾኑ እንከለዉ ኣብ ደቂ ኣንስትዮ ብብዝሒ ይረአ። ከምኡ ኣብ ዝኾነሉ ክልተ ሰለስተ ፍረ ተምሪ ኣብ ማይ ኣሊኽካ ብምሕዳር ምስታይ። እዚ ምስ ዘይግበር ድማ ብጥራሕ ከብድኻ ክልተ ሰለስተ ፍረ ተምሪ ምውሳድ ንመጠን ሓጺን ማለት ኣይረን ኣብ ምትዕርራይ ናቱ እጃም ልዑል እዩ። ኣብ እዋን ጥንስን ሕርስን ተምሪ ምውሳድ ልዑል ኣበርክቶ ከም ዘለዎ እውን ይግለጽ እዩ። ነፍሰ ጾር ካብተን ካልኦት ንመዓልቲ 300 ካሎሪ ዝያዳ የድልያ እዩ። ኣብ ክንዲ ካልእ ሽኮራዊ ከም በዓል ብሽኮቲ፣ ካራሜላ፣ ቸኮሌት ምውሳድ ተምሪ ብዝተዓጻጸፈ ተመራጺ እዩ። ብፍላይ ኣብ መበል 8 ወርሒ ናይ ጥንሲ በብመዓልቱ ካብ ሓሙሽተ ክሳብ ሽዱሽተ ፍረ ተምሪ ዝምገባ ደቂ ኣንስትዮ ኣብ እዋን ሕርሲ ማህፀን ብቐሊሉ ንክኽፈትን ብዘይ ከቢድ ጻዕሪ ንኽገላገላን ዘለወን ዕድል ኣመና ሰፊሕ ከም ዝኾነ እቲ ዝተኻየደ መጽናዕቲ ኣረጋጊጽዎ እዩ። ተምሪ ኣብ እዋን እርጋን ንዘጋጥም ሞት ዋህዮታት ሓንጎል ይኹን ብቕዓት ሓንጎል ካብ ምንካይ ልዑል ተርኡ ይጻወት። ብፍላይ ምስ ዕድመ ንዝተኣሳሰረ ናይ ምርሳዕ ሕማም ይከላኸል። ዝኸበርኩም ሰማዕትና፣ እዚ ክበሃል እንከሎ ካብ ዓቐን ንላዕሊ ተምሪ ምምጋብ ናብ ሕማም ምኽሳዕ ሒዝና ንኸይጓዓዝ ክንጥንቀቐሉ ይግባእ። 70 ሚእታዊት ካብ ትሕዝቶ ተምሪ ሽኮር ምስ ምዃኑን 67 ካሎሪ እውን ከም ዘለዎ ምዝንጋዕ ኣየድልን። ስለ ዝኾነ ኣብ መዓልቲ ካብ ሽዱሽተ ዘይበዝሕ ፍረ ምምጋብ ጠቓሚ እዩ። ዝኸበርኩም ሰማዕትና፣ ከምቲ ተምሪ ንጥዕናና ኣገዳሲ ተራ ዘለዎ፣ ልዕሊ ዓቐን ምውሳድ ይኹን እቶም ሕዱር ሕማም ዘለዎምን ኣፋውስ ብቐጻሊ ዝወስዱን ጥንቃቐ ከዘውትሩ ምስ ሓካይሞም ክመያየጡ ይግባእ። ጥዑይን ቅቡልን ኣወሳስዳ ተምሪ ጥዑያት ዋህዮታት ደም ንኽህልወና ይሕግዝ። ተረርቲ ኣስናንን ኣዕጽምትን ኣብ ምውናን ይሕግዝ። ንስርዓተ መትኒ ንምምዕባል፣ ኣብ ምዕቃብን ምክንኻንን ጸቕጢ ደም ይጠቅም። ኣብ ስርዓተ ምሕቃቕ መግቢ እወታዊ ኣበርክቶ ኣለዎ። ሓይሊ ይህብ። ሚዛን ኣካላት ኣብ ምቁጽጻር ይጠቅም። ንጥዕና ቆርበት የገልግል። ኣብ ጥዕና ዓይኒ እወታዊ ኣበርክቶ ኣለዎ። ዝኸበርኩም ሰማዕትና፣ ተምሪ ኣብዚሕካ ወይ ካብ ዓቐን ንላዕሊ ምስ ዝውሰድ ይኹን ድሕሪ ምምጋብ እቲ ዝግብኦ ጥንቃቐ ዘይምግባር ድማ፣ ቀዳማይ፣ ኣብ ኣስናን ኣፍን ከቢድ ጸገም ከም ዘኸትል ዘይምዝንጋዕ። ካልኣይ፣ ናይ ዝተፈላለየ ሕማማት ስሩዕ ፈውሲ ዝጥቀሙ ይኹኑ፣ ተወሳኺ ከም ኣስፕሪን፣ ቫይታሚን፣ ናይ ሽኮርያን ደምን ስሩዕ ከኒና ዝጥቀሙ ግድነት ምስ ዝምልከቶ ሰብ ሞያ ጥዕና ክላዘቡ የድሊ። ሳልሳይ፣ ተምሪ ብብዝሒ ካሎሪን ሽኮርን ስለ ዘለዎ፣ ኣብ ምውሳኽ ክብደት ኣካላት እወታዊ ኣበርክቶ ስለ ዘለዎ፣ ግድነት ምጥንቃቕ የገድስ እዩ። ናይዚ ምኽንያት ድማ፣ ሓደ ማእከላይ ዝዓቐኑ ተምሪ ካብ 23 ክሳብ 70 ካሎሪ ኣለዎ። 15 ግራም ሽኮር ይውነን። እዚኡ መበገሲ ናይቲ ምኽዛን ስብሒ ዝኸውን ዘሎ። ስለ ዝኾነ፣ ንዘይተደለየ ሕማም ካብ ምቅላዕ፣ ተምሪ ብኣዝዩ ውሑድ ቁጽሪ ምውሳድ ይምከር። ራብዓይ፣ ተምሪ ኣብ ውሽጡ ፍሩክቶስ ዝበሃል ንዓቐን ግሉኮስ ዝውስኽ ትሕዝቶ ስለ ዘለዎ፣ ከቢድ ጥንቁቕ ኣወሳስዳ ይጠልብ። እዚ ሕማም ሽኮርያ ንዘለዎም ሰባት ጸገም እዩ። ነቲ ዝወስድዎ ኣፋውስ ከይተረፈ ስርሑ ብግቡእ ንኸይፍጽም የተዓናቕፍ እዩ። ዝኸበርኩም ሰማዕትና፣ ከም ኩነታት ጥዕናኹም፣ ብዝሒ ኣወሳስዳ፣ ደጋጊምካ ምምጋብ፣ ጽሬትን ኣገባብ ኣጠቓቕማን፣ ዝዕቀበሉ ቦታ ኣብ ዝኣመሰሉ ኣዝዩ ከቢድ ጥንቃቐ ይሓትት። ስለ ዝኾነ፣ ጥንቁቕን እዱብን ኣጠቓቕማ ብምጥቃም ተረባሕቲ ንኹን እናበልና ንፍለየኩም። ኣዳላዊ መደብ ግርማይ በርሀ ዓሲምባ ምስ ኣርታዒትን ኣቕራቢትን ኣርያም ጎይትኦም ብምዃን ኢና። ሰሰናዩ ንምነየልኩም።